أمبارك استخدمت مرر الرين على معتون كم كلا أي سالسة جزء مع شو سلام زعبا كله كنتات ناي دم بتعمق في اللي أنا برجع حمودو أخيبا مقبرة دسابة مالتيو أبزح حلف سمون بزعبو نبي خير على نزل كنتات ناي دم بتعامتي أب ساعة زي أمسينا لنا مع شو سلام نقع مع دحن أصحاهم كلا جزء قاعد هانت أنا كامك اللي يغني لك أنا سلعت ميغا سالسة جزء والله حجرا با بقى نزانا كتصلنا لهم لي رنا عن خمكانس تطرح አቶ ሰሎሞን እሞ መዓሾ እዚ ኩነታት ትከታተሎ ተለካ ብሰዓት እዚ ናይ ደንበ ተቃውሞ ብፍላይ ና ብርጌና ሓመዱ ኣዲስ ኣበባ ከይዱ ኣኼባ ኣካይዱ እታ ኣኼባ ንዓኻ እውን ትከታተሎ ኣለካ ካብቲ ዝነበረ ካብ ሕጂ ተበጊስና ቃልስና ክንቅፅል ኢና ካብኡ ንዝብል እዩ እቲ ኣዛራቢ ኮይኑ ዘሎ ካብቲ ኣገዳሲ ኮይኑ ዝረከብኩ ኣነ ንዓኻ ክሓተካ ከምፃልካ ስርዓተ ኣብይ ብዛዕባ ልዕላውነት ኤርትራ ዘይኣምን ብፍላይ ባሕሪ ናይ ኤርትራ እንተ ብሓይሊ እንተ ብሰላም ክንርከበሉና ዝብል ብዙሕ ጭርሖታትን ዘረባታትን ገበረ ምስኡ ይህም ሂልካ ምምፃእ ክዕውቶም ክእል ዶ ንዝብል እዩ ተቀዳማይ እቲ ካልኣይ ከዓ ከም ተቅድም ኣቢለ ቅድሚ ሕጂ እንዳሓተትኩካ ማእኸልነት ዘይብሉ ምንቅስቃሳት ማለት እቲ ብርጌድና ሓመዱ መሪሕነት የብሉን ፍኑ ኮታሲ ደንበ ተቃውሞ እዩ ከምዚ ቀደም ውድባት ዝነበሮ መራሕቲ ነይሮሞን ፖሊሲን ምሻለካ ዕላማታት ነይርዎ ናበይ ይኸይድ ቅፅል ዶ እዚ ኣካይድኦም ንዝብል እንዲ እሞ እስኪ ናብኡ ንኺድ ከመይ ረኺብካ ቀዳይ ነገር ምኻድ ብርጌድና ሓመዱ ናድስ طبعا ኣበባ ምግባር طبعا بقدامነት እንታይ ሃይላይት ክንገብር እቲ መንእሰይ ተኣኪቡ እንታይ ንግበር ክብል ምእካቡ በቲ ቁፅርቲ መሰሎም እዩ ኳዕ ተኣከቡ ግን እዚ መንእሰይ እዚ ካብ ናህና ካብቶም ነባራት ተቃወምቲ ተማሂሩ ዕጥቁ ኣደልዲሉ ድዩ ዝበለፀ መተካዕታ ኮይኑ ድዩ ቀሪቡ ፍታ ኣኼባት እያ ኣነ እዚ ኣይመስለንን ንምንታይ ይመስለካ እዚ መንእሰይ እዚ ንክልተ ዓበይቲ መርሖ ከም ዕጥቁ ገይሩ ዝቐረበ ዝተኣከበ ኮይኑ እየ ዝሪኦ ኣነ እታ ቀዳመይቲ ናይ ፀላእየ ፀላኢ ዓርከይ ትብል እታ ካልኣይቲ ድማ ኣብ ፖለቲካ ቀዋሚ ደጋፍን ፀላእን የለን ዝብል ክልተ መርሖታት ዝተጠቐሙ እዩ ዝመስለኒ ነዘን ክልቲአን ብተናፀል ንርኣየን ማኣታን ተኣኼባ ትሕዝትኡ ኣፀቢቕና ክንብርብሮ ናይ ፀላእየ ፀላኢ ዓርኪ እንድሕር ኢልካ ኣብዚ ሰዓት እዚ ስርዓት ኣስመራን ስርዓት ኣዲስ ኣበባን ተባኢሶም ስለ ዘለው ንኣብይ ዓርክና ክንገብሮ ኢና እዛ ሎጂክ እዚኣ ኣብ ክውንነትና ኣብዚ ኣተሃላልዋ ናይ ኤርትራን ናይ ኢትዮጵያንሲ ኣብ ላዓታ ደላ የላን ዳይሬክት መልሲ ንምንታይ እያ ዘየላ መስለካ ኣብይ ኣብዚ ሰዓት እዚ ንኤርትራ ከም ቃዛ ኣንዲዱ ደምሲሱ ንኤርትራ ናብ ኢትዮጵያ ክሕውሰላ እየ ዝበለሉ እዋን ንኤርትራ ዝድምስስ ንኣሽሓት ኣማኢት ስዋኣት ከፊልና ነፃ ኢንዲፐንደንት ኤርትራ ዝገበርና እያ ናብ ኢትዮጵያ ክሕውስ እየ ዝብለካ ጎረቤት ሃገር መሳርሕታ ክትመርፆን ኢኻ ምክንያቱ ፀላኢ ህግደፍ ኣኾነ ናብ ሰዓት እዚ ፀላኢ ኤርትራ እዩ ፀላኢ ስዋኣትና እዩ ፀላኢ ልዕላዊ ክብርና ኢኻ ስለዚ ሕጂ እቲ ናይ ፀላእየ ዓርከይ ዝብል ሎጂክ ከማን ኣብ ላዓቱ የለን ኣብዚ ሰዓት እዚ ኣይሰርሕን ምዃኑ ካልኣይ እዞም ሰባት እዚኦም ክመሓዘዎ ዓርኮም ክገብርዎ ደለዩ ንበል ዋላ እኳ ርግፀኛታት ኣይኮናን ምክንያቱ ክልተ ወረ እዩ ዝኸይድ ዘሎ በቶም ንደንበ ተቃወምቲ ዝድግፉ ፀዓዱ ከም በዓል ፕላውት
እዚ ብኣዲስ ኣበባ ዘሎ ብርጌድ ንሓመዱ ዝተዋደደ ኣኼባ እዮም ዝብሉ ኢትዮጵያውያን ባዕላቶም በዓል ኢትዮ ፎርም ድማኒ ብልፅግና ዘዋደደ ይብሉ በቲ በተ ኤልካ ግን ኣብዛ ሰዓት እዚኣ ትምእካቦም ኣይኮነን እቲ ትሕዝቶ መእከቢኦም እዩ ዘዛርበና ዘሎ ስለዚ እቲ ናይ ፀላኢ ዓርከይ እዩ ዝብል ዘይሰርሕ ክንሱ ኣብ ዋጋ ዕዳጋ ንናፅነት ኤርትራ የእቱ ስለ ዝኾነ እዞም ደቅና እዚኦም ካባና ዝሓይሽ መተካእታ ኣይኮኑን ገና ነቲ ነባር ተጋዳላይ ተኪኦም ሞኦም ንዓና ከዓ ወሪሶምና ኢና ዘብለና ትሕዝቶ ኣይረኣኹሉን እቲ ናይ ፖለቲካ ኣብ ፖለቲካ ቀዋሚ ዓርቂ ቅድሚ ናብኣ ምኻደ ይባ ዋላ ካብቲ ትሕዝቶ ዘረብኦም ከማን ገለ ኮት ክንገብር ንኣብነት ውፍይ ይብል ኣክቹዋሊ ኣነ ናይ ኣፍ ጉቦ እየ ዝብሎ ያይ ኣብ መሓመድሲ ኣብ ኣሕመድሲ ናይ ኣፍ ጉቦ ክቦ ፈቲኑ ዓለም ለኻዊ ሕጊ ተጠቂሞምሲ ባሕሪ ክጥቀምሉ እዮም ይኽእሉ እዮም ይልካ ኣቢ is not stupid ይፈልጥ ኣቢ ዝኾነ ይኹን ኣህግራዊ ውዕል ሕጊ የለን ኢትዮጵያ ንቀይሕ ባሕርና ክትጥቀመሉ እዩ ዝብል የለን ካብ የምፅዎ ዛቱ እዚ ሎጂክ እዚ ኣይሓሰበላን ዝወድኽ ነግረካ ብሰናይ ፍቃድ ናይ ኤርትራ ክጥቀምሉ ክእሉ እዮም ብሰናይ ፍቃድና ንሕና ዓሰም ክጥቀምሉ ንሕና እንታይ ንረክብ ኣብ ግምት ዘእተወ ምርድዳእ እዚ ድማ መን የቃንዖ መስለካ ማይክል ሓንቲ ጉጅለ ግደፍዶ እዚኦም ዘይስጡም መስርዕ ዘለዎም ዋላት መንግስቲ ኤርትራ መንግስቲ ተኺልና ኣለና 34 ዓመት ድሕሪ ናፅነት ኤርትራ ቅዋማዊት ኤርትራ ባይቶ ዘለዋ ኤርትራ ደየላ ክንሳ ዝኾነት ኤርትራዊት ጉጅለ ፖለቲካዊት ጉጅለ ብዋጋ ወደብና ብዋጋ ባሕርና ብዋጋ መሬትና ክትዛተ መሰል የብላ እዚ ልዕላውነት ናይ ህዝቢ ኤርትራ ምጥሓስ እዩ ምስ ህዝቢ እንዳተጋጨኻ ንህዝቢ ዘነድር ስራሕ እንዳሰራሕካ ከዓኒ ልቢ ህዝቢ ክዓስለካ ምፍታን ትጎይ ክነስኻስ ምርኩስ ምንዳይ ኣኽ ነግረካ ምርኩስ መለስ ኢላ ሓስቦሲ እቲ ዝፀንሐ ደንበ ተቃውሞ ፍላይ ብርጌድ ንሓመዱ ኣብ ሰዓት ዝነዊሕ ኸደ እቲ ዘለዎም ፀገም ኣብ ውሽጦም ዝረኣናዮ ኣብ ዝሓለፈ 3 ዓመት ኣብ ንሕዶም ማለት እዩ ማእኸልነት ዘይምህላው ጠርናፈት ዘይምህላው ዝተፈላለየ እንቅፋታት ርኢ ነርና ኣብኡ ምስራሕ ዶ ይመሓሸውን ቀደምሲ ዝክር ኣብ ግዜ ህወሓት ኣብ ፓወር ከሎ ደንበ ተቃውሞ ወይ ተቃወምቲ ናይ ኤርትራ ኣብ ትግራይ ነይሮም እዮም ዋላ ዳዓጠቑ ነይሮም እዮም ግን እዚ ዕጡቕ ውድብ እዩ መራሒ ነይርዎ ዋላ ፖለቲካዊ ንቕሓት እውን ነይርዎ ዋላ ናይ ዕድመ ምችሩትን ተመክሮኑ ነይርዎ ተጋገለ ተጋብዎም ና ፅቡቕ ኣለኻ ኣብዚ ግን ናብኣ ክምለሰካ ናይዚኦም ግን ገና እቲ መስርዕ ናይ ምጥርናፍ ናይ ብርጌድ ንሓመዱ ምስ ህዝቦም ዘለዎ ሪሌሽንሽፕ ብፍላይ ኣብ ዝሓለፈ 2-3 ዓመት ነበረ ጎነፃት ኣብ በዓላትን እቲ ገሊኡ ድግፎም ብፅቡቅ ፀገም ስለ ዘለዎ ኤርትራ ፍታሕ ስለ ደልዩ ዘለው በቲ ከዓ ንዕኡ ምጥጋማይ መሓሸሙን ካብ ኣዲስ ኣበባ እሞ ካብ ኣዲስ ኣበባ ብሰዓት እዚ ኣብ ትግራይ ነብሱ ዝኸኣለ ዲቕ ድበለ ፀገማት ኣሎ ኣብ ኣዲስ ኣበባ ዲቕ ድበለ ናይ ከምዚ ክትቀሶ ፅናኻ ቀይ ባህሪ ዶ ዓሰብ ዶ ምስ ፈኸሩኡን ገለን ዘለዎሲ ነቲ ናቶም ናይ ብርጌድ ንሓመዱ ባይታ ጠጢሖም ንቕሓት ፖለቲካ ቀሲሞም ዶ እዩ ኣብ ከምዚ ዓይነት ስጉምቲ መሓሸን ኢልካ ትሓስብ ኣግሪ በዚ ክልስኻ ተሓልየሎም ኣለኻ ህውኽ ዝብእስ ቀርኒ ይነክስ ከይትኾኖም ኢኻ ተሓልየሎም ዘለኻ ኣይ ኣግሪ ዋላ ንበሎም ሞድሓን እዚ ኣብ ዲያስፖራ ዘሎ ተቃዋማይሲ ሓንትን መገዲ ዓወት ኣላቶ
تا مقد عوتتي أدماني مستي أوشتي إرترا زلو نفتحي زحسب ليتن معاتن كابانا لعلني إرترا زحالي اللو حزب اللو من إسي اللو ولا مهور اللو ولا تعشمو يتعمو بتعمو بزي قدس مزيئهم ملاقبو فتيركا اتتصاوتو قده إزولون بري أديس أبابا تأكب أواسا تأكبان دي حزب قدم ساقمن دمحيان زبهالو ودبات كل على 4 عمد تقميت أما بتقراي بيه هو دق اندات حقزو مسكتن كالو ودبات مالتي ايه زنوها عمتات كأمسل خرق سلا زلوخي هجي كل شاب إذا دم بتقاومو قدامنتو أيسرعن يو نبل كا نزيئتات مسواه للناي أوكي نقول زيوم أكلت تمق إلهم علو تبرجيد ناي حمودو ناي جرمن علو زيوم علو لسه زيوم نحنا ستوماتينا تترني فينا عينا زلنا إلهم يوسدوا جن أبتحتي يناي كونتا small political points score كتقبر تقلي خابزيا ምሳሌ ني publicity ني عو ني propaganda صبوق يو صبوقن يوم تأكيبهم كل تشح كندزع عنت حزب تأكيب ريناين فلتنا بدم بتقاومه صبوق propaganda كينو propaganda كحسم نيرو إنا تيززار بنزل بمسرة دما أزين بلا كازلنا إتنا عفر ودبا منبارو نبعلوك نقرأك إذن عفر ودب حدثي أو زنبري أو أتواز نبري باي زوي مجنسال إذا أمن مجنسال إن السنس عباي ناي عفر ستيت نمي مسرات مس جبوتو كوينو ديو مس عفر نا إثيوبيا كوينو ديو وزته أي مثلا ننجن مس جبوتي السو زغد سزلو مستم إثيوبياويان كوينو ناي عفر ستيت نخجبريو نمنكر بحكي እታ ኣክሰስ ናይሲ እሶም ወኒኖም ምስ ኢትዮጵያ ንበይኖም ዲል ክገብሩ ንሕና ከዓ ጥራሕና ጃለ ክንተርፍ ትወዲ መሬት ከ ስቕብል ትስተሰውአ ህዝቢ ኸ ትደቁ ዝሃበ ህዝቢ ኸ ስቕብል ስለዚ እዚ ትሕዝቶ እዚ ንባዕሉ ናብ ምንታይ እዩ ዘብፅሓካ ናበናይ መደምደምታይ ኣብፅሓካ ምስለካ ምናልባት እዞም ሰባት እዞም መንእሰያት ደቅና ኣሕዋትና ዓሻ ዝተኸሎ ለባም ዘይነቕሎ زتحستو سجومتي يوسدو خايهلو مزخارم يزيد اللي خنقرك كابتي حلف تذكر أنا بزحات دبت عامتي أب تجرايز نبورو في اللاي بزحات تودي بام كابتن رفيجي في اللاي عواز نبورو أب جزء عواز نبورو تاريخ سي كاب تاريخ تمهرد زول حتى يا خمسة الكادلي بقبيلان بوراجاتاتن أب خصصيو ناي هو حتى ناتو زنبري قصصر اوانات نسرب سبسيبهم نقاوم سرعات ابي ترازلو باوراجاتات فلاريو يحزننا نيرز بحال ورا نيرز خابز بدت تفلت حقنا تالو روزي حقنا تليو خي كابز خ مهاري كله ابي خي مسارح نكو غورو يا نو كمهارلو علوم زاس واي كوافت مبغسي انتاي لمسلكا بمتكل تخابم ناي زمن اسيات اندا امنا كابانا نلعلي تماهيروم تموكيروم سني متكاتانا اي وقعن زبلن كوازي قدم تزلعل كاينت بي حقي قدف دنوتنا اوراجاتات سبلك الله نتا حنت اكلو غزاي سبلك الله اتي تغرينيا سبيكر نبينيو مدبر غبرلو نتو ساهو سبيكر نبينم يغبرلو تزاريبهم كو امتما اوز نبرو تقادتنا حزبا غمباز نبرو كم بعل ودليا اب حدر جاغان كو 4 ساعات 5 ساعات مدرس ميعي از غهدي زماتي ابولن ابي حجون بلاك الله نزيو متالع كارتا اي خطقوم الله نحاده عب مغنيات ناتو بررا لا يكونون عقمي يبلو من زيو እቲ ሓደ መንግስቲ ራን ዝገብር ዘሎ
ድሮናት ዝውንን ነፈርቲ ዝውንን ዋት ኤቨር ምስቲ ድኹም ይኹን ዋላ ብትንቲ ትኾንታ ኢትዮጵያ ስኒ ዓቕምና እዚኦምን ዓቕምናቶን ስኒ መወዳድርቲ የብሉን ምስዘይ መወዳድርቲ ካ ትወዳደር እንተለኻ መጋበርያ ጥራሕ ኢኻ ትኸውን ናልባት ክዕገርግር ይኽእል ኸውን ንግዜኡ ክነግረካ ኣብይ እምበር ሰራዊቱ ኣምሪሑስ ነዚኦም ኣብ ታንክታቱ ኣቢሉስ ንሰራዊት ናይ ኤረትራ ደምሲሱስ ኣብ ኣስመራ ከእቶም ኣብ ኢልካ ትሓስብ ኖ ምናልባት ገለ ፕሬሸር መስርሒ ክጥቀመሎም ደልኸውን እንድሕር ያይ ከምዚ ዓይነት ፕሬሸር ምስ እሰያስ ዝሰርሕ ተኮይኑ ንበሎ እስኪ ድሓን ሓንቲ ኦኬ ኣብ ኣሲ ሕሰብ ቦርሓን ጂ እንታይ ትሕቶ ድምፂ ኣለይ ንዓይ ሓደ ሓተካ ዘሎ ስኻብቲ ድምቢ ተቃውሞ ነወይ ፀኒሕካ ኢኻ ንበሎ ድሓን እስኪ ከምቶም ቅድሚ ሕጂ ነበሩ ደንበ ተቃውሞ ወይ ተቃወምቲ ዝነበሩ ምኩራት ሩይ ነገር ኣሎ ብዚ ቀደም ዝነበሩ ውድባት መቹሪቲ ብዕድመ ዋላ ብተመክሮ ብሱላት እዮም ነይሮም ሕጂ ኣብ ቲክቶክን ኣብ ዘረባን ካብቲ ተግባር እቲ ዘረባ ዝበዝሐ መስል ኣብቲ ሶሻል ሚድያ ክሪኦ ከለኹ ኣነ ምስ ፈኸሩኡ ኸማኑ ሪኦ ኣብ ገለገለ ስምብድ እየ ኸማን ኣነ ለሰይ በሎ ድሓን ምስ ዝብዝሑ ዘሎ መብዛሕትኡ ዝረኣናዮ ተለተጋጊር ሪፊጂ እዩ ኣብ ዕቑባ ዘሎ እዩ ዝወሓደ እዩ ካብ ሆላንድ ዶ ካብ ገለ ተኸደሲ ካብ 20 ክበዝሕ ኣይክእልኒ እንተ ኮይኑ ማለት እዚ ምዚ ዘሎ ኩነታት ናይ ወያነ ናይ ትግራይ ብፍላይ ኣብ ነንሕዶም ዘሎ ሁከት ውግሕድሕድ ክፍጠር ኢኻ ትፈርሕ ንምንታይ ፅልዋ ስለ ዝገብረካ ብኤርትራ እሶም ክውደሉ ከለዉ እስኻ እውን ስለ ትንክፈካ ቤናይ ተሓሳስባ እዮም ሓሲቦሞ ዋላ እንተሓሰብዎስ ቤናይ ገይሮም ከምዚ ዓይነት ከተግብሩ ኢልካ ትሓስብ ብጣዕሚ እሳ ሕጂ ናብቲ ካልኣይቲ ነጥቢ ክልተ መርሆ ዝበልክዎንሲ ናብቲ ካልኣይቲ መርሆ ኢኻ ተእትወኒ ዘለካ በዚ ክሊ ኣብ ፖለቲካሲ ቀዋሚ ዓርክን ፀላእን የለን ትብል መርሆ ዝተጠቂሞም ምኾኑ ንበሎም ወያነ ምስ ኣብ ኣሕመድ ምስ ተዋግኡ ኢሳያስ እውን ኢዱ ምስ ዝሓወሰሉ ውግእ እዚኦም ብርጌድ ናሓመዱ ብምሉኦም የብለካ ብጀካ ውሕዳ ጀካ እቶም ተፈልዮም ዘለውን ዋላ ኣብዞም ትማሊ ዝተኣከቡ ኣብ ልዕሊ ህዝቢ ትግራይ ጆኖሳይድ ተፈፂሚ ኢሎም ኣብ ጎኒ ህዝቢ ትግራይን ሰራዊትን እዮም ነይሮም ንህዝቢ ኤርትራ ኣዋፂኦም ሙሉ ዘይፈልጡ ገንዘብ እዮም ከማን ኣዋፂኦም ሓገዝ ስለዚ ሕጅስ ናይቲ ማሊ ፀላኢ ዓርኮም ስለ ዘይነበረ ኣብ ኣሕመድ ሎማዓንቲ ዓርኮም ክገብርዎ እዚ ፖለቲካዊ ዕጥራን እዩ ዝበሃል ባይዘወይ ፖለቲካል ፕሮስቲቱሽን ኣብ ዝወዓልካሉ ዘይምሕዳር እዩ ወያነ ገና ነዚ መንግስቲ እዚ ክሓትዎ እንዳደለዩ ኣብ ልዕሊ ህዝቢ ትግራይን መንእሰይ ትግራይን ዝወረደ ገበናት ክሓትዎ ኣብ መስርሕ እንከለዉ ንዕኦም ርሕርሕ ኣቢልካ ኢኻ ምስ ኣብ ክሰርሕ ትብል ዘለካ ኣብ ሓደ ህሞሲ ምስቲ ትማሊ ማይ ፀባን ተጋሩ ኢና እንዳበልካ ዝጨራሕካሉ ፃዕዳ ዝክዳና ትዲኤፍ ኢና ዝበልካሉ ሰራዊሲ ምስቲ ዝጨፍጨፎ ክሰርሕ ምፍታን ስለዚ ሕጂ ኣምር ናይ ፖለቲካ ሳይንስ ከማን ዝሰሓቱ እዩ ዝመስለኒ ብዚ ፖለቲካል ሳይንስ ስነ ፍልጠት እዩ ስነ ፍልጠት እዩ ተመሓድረሉ ኢኻ ንሃገር ንህዝቢ ምናልባት እንታይ ኢልካ ክትሓስብ ትጅምር ስማዓስከ እዚኦም ምናልባት ምሕዝነት ክገብሩ ደልዮም ኣለዉ ንበሎም እሞ ተኽኢሎም ሞ ከኣስ ንወያነ መሓዛ ክኾኑ ክእሉ ኣብ እውን ብሽም ምትሕግጋዝ ኢድ ኣእታውነት ምጥላብ ከ እንታይ ኣምፅኦ ሲቲ ቀንዲ ሕጂ ክምዘን ዘለዎ ስኒ ንሕና ኤርትራውያን ሓንቲ መገዲ ኣለሃና ክነግረካ ከምዛ ኤርትራ ተደኪናቶ ዘላ ቦታ ናን ኣላያንስ ናን ኣላይድ ዝኾነ ኣካይዳ ኢና ንመርፅ ኒውትራል ንኣሜሪካ ዘይመርፅ ነቶም ካልኦት ዝነፅግ
ነቶም ካልኦት ዝሓቁፍ ንኣሜሪካ ዝነፅግ ወዘተ ኣይኮነን ዘድልየና ዘሎ ድሓር ኩሉ ግዜ ዘይተመሃሩ ዘብለኒ ዘሎ ከዓኒ እቲ ንሕና ክንመሓዘዎ ንደሊ ስርሕ ፍንጥሕ ኣይኮነን ልሙዓንቲ ምስ ወያነ ትመሓዞ ትፍንጥሖ ፅባሕ ምስ ኣቢ ሎሚ ምስ ኣቢ መሓዞ ትፍንጥሖ ኣምሓራን ትግራይን ሕጂ ከም ገለ ኢሎም ንኣቢ ገምጢሎሞ ስልጣን ፅዒ ምስኦም ክትመሓዞ ኖ ንሕና ነባሪ ምሕዝነት ኢና ክንምስርት ዘለና ነባሪ ዘይፍንጣሕ ነዚ ክንገብር ምእንቲ ኢና ከዓኒ ንዓና ሰላም ኣንፊስናላ ንሃገርና ኣስፊናላ ምስቶም ጎረባብትና ሰላም ከነስፍን ኢና ባዕላህና ኣብ ውሽጢ ኤርትራ ለውጢ ከነምፅእ ንደሊ ስለዚ ነባሪ ምሕዝነት ክሰርሑ ክፍትን ኣለዎም ኣብ ክንዲ ተቀዳዲምካ ሕጂ ተረኺባ ኢልካ እዚ ግን ኣብ ኣኽምለሰካ ሕጂ እውን ተመሊሰ ኣብ ብስለት ናይ ፖለቲካ ንቕሓት ከምኡውን ናይ ተመክሮ ብኩራት ኣለዎም ኢልካ ዶ ትሓስብ ቢካዝ ኣብ ገለገለ ክትጠቕሶ ፀናሕካ ኣብ ከምዚ ዓይነት ክትሳተፍ ከለካ ዋላ ከምቲ ዓንተ ኢሉ ገለፅካዮ ፖለቲካ ክቀየር ከሎ ምስቲ ወይ ምስቲ ንፋስ ኢካ ክትከይድ ምስ ኣብ ነርካ ትማሊ ናብኡ እውን ክትሓስብ ብቕዓት ናይቲ ተመክሮ ወይ ንቕሓት ፖለቲካ ኣሎ ኢልካ ትሓስብ ዶ እሱ እኳ እሱ እታ ብምልእታ ከነዛረበላ ዳርጋ ግዜ በሊዕ ሕልና ዘላሲ እቲ ፖለቲካዊ ትሕዝቶኦም ኣዝዩ ትሑት እዩ ዘሎ ሕጂ ላዕሊ ዘሎ ንህግደፍ ከም ቀዳማይ ፀላኢ ንህዝቢ ኤርትራ I don't care ብዛዕባ ናይተን ካልኦት ንኢትዮጵያ ዲ ንትግራይ ዲ ዋላ ንሱዳን ዲ ንሶማል ዲ ንህዝቢ ኤርትራ ዓፊኑ ንዘሎ ሓደ ዋን ማን ሊደርሽፕ ኣንጻሩ ክትብገስ ፅቡቅ ብኸመይ ጌርካ ትቃለሶ ብኸመይ ጌርካ ስልጣን ናብ ህዝቢ የረክብ ዓቕሚ ሓፅሮም ኣሎ ዞም ቆልዑ እዚ ሕጂ እቲ ስምዒቶም ይንህር ኣሎ ስምዒቶም ዝያዳ ይስጉም ኣሎ ክጉሂ እዮም ከዓ ንዓይ ዝሕርቀኒ እቲ ማጆሪቲ ህዝቢ ዝረኣኻዮ ዝነበረ 17 18 19 እዮም ዝመስሉ ከተነዋልዶም ተማወዳቶም I don't think this መንእሰያት እዚኣቶም ትምህርቲ ፀጊቦም ተመክሮ ፀጊቦም ኣብኡ ዘለዉ ኖ just simply to get together ዓጂብዎም ኣሎ በዓሉ ፊ ክርኢ ደሊል ኣለዉ ደራፋይ መፂ ክርኢ ደሊል ኣለዉ ኪሮስ ክደርፍ እዩ እቲ ሓደ ወዲ ክደርፍ እዩ get together ኮይኑ ዝስምዖ መንእሰይ ትሪኦ ተስተውለሉ እኮ ኢኻ እቲ ፍርቂ ሳይ ዝነበረ የጣቕዕ ውፊ ገለ ተዛሪቡ ቶም ዝኣዘር ራይት ሃንድ ሳይድ ዝነበሩ የጣቕዑ what does this tell you ዘይተመዓራረየ ነቕሓት ዘይተመዓራረየ ፖለቲካዊ ትሕዝቶ ከም ዘሎ ርዱእ እዩ ርዱእ እዩ ሕጂ ከም ክቕልስዎ ዘለዎም ከዓኒ ባዶሽ ኮይኑ ትፀገም ትሕዝቶኦም ስኒ ዋላ ፅባሕ ንግሆ ኣታ ሓደ ኢንተርናሽናል ሎው ዘፅንዐ ኸማና የድለን እዩ ዝሓለፈ 4-5 ዓመት ምስቶም ምሁራት ተጋሩ ድዩ ምስቶም ምሁራት ኢትዮጵያውያን ድዩ ክንካታዕ መልሲ ክወሃቦም መግለፅታት ብምሁራት ኤርትራውያን ዝመፅሲ እኹል ሰነድ እኳ እዩ ዘለካ you don't have even to dig ብዙሕ ፋይላት ክትገንፅል የብልካን ላንድ ሎክድ ዝኾነት ዓዲ ጥቃ ባሕሪ ስለ ዘላ ትውሰዶ ዝብል ሕጊ የለን ከመይ ገይሩ ነዚ ኮ ትገብር እቲ ኮት ሃይኮነ ከዓ እቲ ኮስ ካብ ኢትዮጵያዊ ኮንክሎ ክርዳእካ ክእል ኢሉ ሓን ምስ ኢንፎርሜሽን ክትነዝሕ ትኽእል ኢኻ ብሕብረተሰብካ ብፍላይ ብኢትዮጵያውያን ከተጋግዮም ትኽእል ኢኻ ኤርትራዊ ዝብል ብኤርትራ በዚ ዘለዉ ምሕደራ ድሓምም ከምዚ ኢሉ ክዛረብ ከለካ እንታይ ዓይነት መክሰብ ረክብካ ህዝቢ ኤርትራ ኢልካ ትሓስብ ኖ የለን የህርሞ እምበሪ ኣክቹዋሊ ክነግረካ እቲ ብዝሒ ናይቲ ኣኼበኛ ምሽ ንዝኾነ ኣንጻሩ ዝተበገስካ ከፍርሖ ኣለዎ ኣትሊስት ዋላ ኣይፍራሕሲ ኮሽን ማርክ ክገብር ንነብሱ እዚኦም ካብ ንህዝቢ ኤርትራ ኣይክኸስብዎን እዮም ህግደፍ ልዕሊኦም ቀዲምዎም ማለት እየ ዝኾነ ስጉምቲ ንክወስድ ከማን ይሙችኦ ክነግረካ ናይ እዚኦም ኣተሃላልዋ
ድሮ ዝሓለፈ ወርሒ ክልተ ወርሒ ከባቢሲ መዓዝ ዝእሰርን መዓዝ ዝግፈፍን እዩ ነይሩ ብኤርትራ ፕሮባብሊ እዚኣቶም ሰኣን ጥንቁቕ ኣካይዶኦም ገለ ሚስጥራታት ዝሊቖም ምኾኑ ከማን ሰብ ዘእስርዋ ዝውዕሉ ዘለዉ ሓደ ስጉምቲ መረብ ከይበፅሑ ኣዲስ ኣበባ ኮንካ ክንዲዚ ተኣሽሙ የለን መን ዛላምበሳን መረብን ባድመን ኮይኑ ኣይኮነን ዝጭርሕ ዘሎ ዋላ ዝውጅህ ዘሎ ሓደ ሲምፕሊ እዚኦም ገና ኣብ ናይ ምልዕዓል ኣጆኹም ክንገብር ንኽእል ኢና ሕጂ እዋኑ ኣብ ምልዕዓል እዮም ዘለዉ ናይ ምልዕዓል ተራ እንዳተፃወትካ ከለኻ ነቲ ካልእ ከዓኒ ዝሰምዓካ ትኸበሮ ትሃርሞ ዘለኻ ስለዝደመቐ ድሕሪ 6 ወርሒ ረሲዖሞ እዚኦም ናብ ሞርጌጅ ምኽፋልን ሞርጌጅ ናይ ማኪናን ናይ ገዛን ምኽፋልን ምስ ተመለሱ ኣናዘር 6 ማንስ 1 ይር ክፅበዮም ኣኼባ ክገብሩ ዱ ዩ ቲንክ ዘ ሴም 2,000 ሰብ ይእከበሎም ከም ብሓድሽ ኖ ስለዚ ሓደ ግዜ ሲ እታ ካሮሳ ነቲ ፈረስ ትስሕበሉ ነገራት እውን ብጭቕ ይብሎም እዩ ዳሓር መማኽርቲ አንለስ እዚኦም ክነግረካ ብተመክሮ ዝበሰሉ ዋላ ውልቀ ሰባት ክዋግኡ ደልዮም ኣለዉ ለሰይ ንኤርትራ እተው ሓገዝ ይርከቡ እንተ ካብ ትግራይ እንተ ካብ ኢትዮጵያ ብዳንጎኦም ይኸይዱ ንኤርትራ ናይ እዚኦም ካልኦት ሚሊታሪ ሓገዝ ካየድለዮም ብዓቕሚ ናይ እዚኦም ናይ ፈዳይን ስራሕ ክትገብር ከብደካ ግደፍዶ ናይ ተኣሽምኡ ተመክሮ ዘለዎም ከሰልጥንዎም እኮ ግባእ እዩ ብዓቕሚ ናይ በዓል ኪሮስ ዝስራሕ ሚሊታሪ ዕማማ ኮነን ዘሎ ሕጂ ኣለሰ ንነብሱ ሓደ ጀነራል ኣብ ሳሕል ዝተማህረ ስማዕ እዚ ገድሊ ኤርትራ ኮኒ ሚሊታሪ ሳይንስ ገሊኡ ቻይና ገሊኡ ኩባ ገሊኡ ኢራቅ ገሊኡ ስርያ ሰልጢኑ እቲ ውግኣት ከዓ ዘብልሖ ጀነራል እዩ ዘሎ I didn't see any one of these people እዚ ዓቕምታት ዝወነነ እንተ ብትሬኒንግ ይኹን እንተ ብተመክሮ ይኹን ስሎው ዳውን ትመንእሰይ ከየጥፋዕኩሞ ብትመንእሰይ ከይተሓታትነት ከየምፃልኩም ከሎ ካልእ ተመክሮ ዘለዎም ምምኻር ከድልዮም ደፈነትሊ ከድልዮም እንድሕር ካብ ኣብን ካብ ወያነ ይኣኽለና ኢሎም ከዓ ንሆ ጎልጎል እንሀ ሜዳ አንተ ላ ኩሉ ጊዜ ሓታ ነገር ኣላ ሜቢ ክጋገ ክእል ኣነ እንድሕር ከም ኤርትራውን ንሓምም ኣለና ኣብ ኤርትራ ለውጢ እንደለና ዝብል ኮይኑ ሓደ ሕብረተሰብ ብፍላይ መንእሰይ መዛዘሚኡ ጓይላን ሳዕስዒት ንኸውን ነቲ መንእሰይ እቲ ቅንዲ ዕላማ መምፅኢኻ መእከብ ኢኻ ኣየርስዕ እንዶ እንታይ ገለገለ ኣብ ገለገለ በዓላት ኸይድ በዓል ሰብ ንበዓል ኢሉ መፅእካ ከምዚ ሕጂ ንሪኦም ገለገለ ኣነ ሓደ ፕሮግራም ክትዕውሲ በዓል ኣለቱ ዘረፍቱ ኣለዉ ትብል እንድሕር ናይ ብሓቂ ቅዱስ ሓስባሉ ኮይኑ ነቲ ዕላማ ቃወም ኣለኹ ኣብ ኤርትራ ዘለኹ ለውጢ ደል ኣለኹ ድሓን እስኪ ወሬቨር በኬዝ ኣብ ደገ ክኸውን ይኽእል እዩ ኣብ ውሽጢ ኢትዮጵያ ዲ ዋላ ዝኾን እቲ በዓል ዝግበር ምስሊ ናይ ገብርነት መንእሰይ ወይ ድማ ነቲ ዕላማ ቀንዲ ብርከ መንበራይ ነው ኣብ ግዜ ቃልሲ ድሕሪ ሓደ ውግእ ሳዕስዒት ትገብሩ ነቲ ዘሎ ኩነታት ክስታ ክገብሮ ነቲ መንእሰይ ከታብዕዎ ኣብዚ ናይ ድንበ ተቃውሞ ግን ብዙሕ ክድገም ሪኦ ኣብ ዝኾነ በዓላት ካብቲ ሰሜናር ላዓልሲ በዓል ትሪኦም ሳዕስዒት ትሪኦ ብኸመይ ትሪኦ እሱ ኣነ ድጋገ ዘለኹ ዋላ ከመይ እዩ I think ኣብኣ ይጋገለኻ ዝበልከያ ክሰማማዕ ኣላ ያኒ ንምንታይ መስለካ ዝኾነ ሰሚናራት ይግበር ነቲ ሰሚናር መዛዘሚ ብጓይላ ትገብሮ ደረፍቲ ኣለውኻ ናይቶም ደረፍቲ ምህላው ንዓይ ምንቕቓሐይ እቲ ደርፊ መላዓዓሊ እዩ ኣካል ናይቲ ምንቕቓሕ እዩ ኤግዛጅሬትድ ክኸውን የብሉን ኣይ ኣግሪ ዊዝ ዩ ዶሚነንት እሱ ክኸውን የብሉን ኖ እዚኦም ግን ንሕና ይኹን ደረፍቲ ክንረክብ ከለና ዊ ዱ ዛት መንግስቲ ደገፍቲ መንግስቲ ዘይዱ ዛት ስለዚ እቲ ጓይላ ኣነ ከም ኣካል ናይ ምንቕቓሕ ነቲ ዓዲምካዮ ዘለኻ ሰብ ከዓኒ
እንታይ ሒዙ ደኣ ክምለስ ሳዕሲዑ ግጥምታት ሰሚዑ and ደርፊ ሰሚዑ ክኸይድሲ ኣካል ናይቲ ምልዕዓል ገይረ ዝፅብፅቦ ግን ኩሉ ትትሕዝቶ ኣብቲ ጓይላ ዲፐንድ ዝገብር እንተኮይኑ እቲ ኢሹ ኣይመስለንን ከዓ ናይ ኪሮስን ናይቲ ወዲ ካናዳ ጩራ ባንድን ስለ ዝነበሩ ዘይፈልጥዎም ቅድሚ ሕጂ መዓት ሓደሽቲ እዮም ዘለዉ ባይዘወ ክፃወቱ ዝገበርዎ ነቲ በዓላት እቲ በዓል ዶሚኔት ትገብሮ ክሪኦ ከለኹ ካብቲ ሰሚናራት ዝሪኦ ዘረባታት መደረታትን እቲ በዓላት ሞር ኦቨርቴክ ክገብሮ እሞ ሓደ ሓደ ግዜ ኣብ ተወሰነ ዕድመታት ንጓይላልካ ትኸዶ ነገራት ኣሎ ትቐንዲ ቁም ነገር ትርስዖ ነገራት ኣሎ ዝኸመይ ኢለ ሓይተካ ቅሬታ ነኖ ፅቡቕ ኣለኹ ኣብዚኣ ዳ ተሰማሚዐካ ኮይለካ እየ ኣብዚኣ ኣሰማምዓካ እየ ነቲ ኣውራ ቀንዲ ትሕዝቶ ናይቲ ፌስቲቫል ናይቲ ሰሚናር ለሰይ ብምክንያት መዓልቲ ናፅነት ብምክንያት መዓልቲ ስዋዓት ብምክንያት ናደው ብምክንያት ምሕራር ባፅዕ ናቕፋ ትገብሮ ዘለኻ እቲ መሰጅ ሓፂር እዩ ዝኸውን ንዕኡ ትፅምብሎ ግን ይበዝሕ ኣዲኻ ንለኻ ገሊኡ እኮ ገሊኡ ሲምፕሊ ገንዘብ መእተዊ ኢሎም እውን ዝገብርዎ እኮ ኣለዉ ዊደነው ሕጂ እቲ 2,000 ከክንደይ ከፊሉ ከም ዝኣተወ ናብቲ ሰሚናር ንጓይላን ነቲ ሰሚናር ገለ ከኽፍልዎ እዮም ኣዘ ሴም ታይም ከዓ ሚኒስ ኦፍ ኢንካም ዝፀብፀበሉ ግዜ እውን ኣሎ ማለት እዩ ፅቡቅ እምበር ኣነ ሰማምዓካ እየ ብምሉኡ ትትሕዝቶ በቲ ጓይላን በቲ ሳዕሳዓይትን ክዕብለል እንድሕር ደኣ ኮይኑ እሞ ሰብስታንስ ስእንቲ ኣኼባ ሳያታ ነራ ትሕቶ ያው ዊ ኣግሪ ኦን ዛ ቀፃሊ ኣብዚ ሓደ ሓደ ግዜ መራሕቲ ነቲ ፎቅ ከምዛ ቀደማ ቢለ ዳሓተትኩኻ ስጋብ ሕጂ መራሒ እውን የብልዎን ብጌርና ሓመዱ ከም ንሪኦ ንፁር ዝኾነ መራሒ ኣለና ዝበለ ይረኣናያን ገረዝጌር መፅእ ከም ዕዱም ኮይኑ ይመፅእ እምበር ኣዶንቲንክ ሰሌክትድ ዝኾነ ኣይኮነን ግን ሓደ ሕቶ ደቐረበ ዝመፃኒ እንታይ እዩ ዝኾነ ስርዓት ብፍላይ ኣብ ኢትዮጵያ ሕጂ መሳርሒ ክነገብረካ ክምውለካ እዩ ክምውለካ ከሎ ከዓ ነቲ ብድሕሪኻ ዘሎ ብዙሕ ፍትሒ ዝደሊ ወይ ከዓ ኣብ ኤርትራ ለውጢ ዝደሊ ሓደ ሰብ ንድሕር ትማሽ ምወል ኮይኑ ስለስራሕካ ዘሎ ሓደ እዩ እቲ ውፃዕ ሓመም ዘሎ ብዙሕ እዩ ሕጂ ታሕቶይ እንታይ ኣንሲልካ ኣንፈት ክስሕቱ ይኽእሉ ዶ ሕጂ ምስ ዓብይ ምርኻቦም ገንዘብ ክረኽቡ እዮም እቲ ቀንዲ ዕላማት ብፍላይ ቀንዲ ደበገሶ ናይ ብርጌርና ሓመዱ ለውጢ ኣብ ኤርትራ ንፍትሒ ኤርትራ ዝወገሰ ሓደ ሰብ ገንዘብ ለሚዱ ወይ ድማ ኣለካምሽ እቲ ስርዓት ናይ ኢትዮጵያ ንነብሱ ኢሉስ ገለ ዝገብር እዩ ክስሕቱ ይኽእሉ ዶ ካብቲ ቀንዲ ዕላምኦም ያ ኣክቹዋሊ ቅድሚ እቲ ገንዘብ እንታይ እዩ ዘስክሮ መስለካ ንወዲ ሰብ ስልጣን እዩ ዘስክሮ ክነግረካ ገንዘብ እንተተወሲኽዎ ድማ ሞር ትፅለል መቃልስትኻ ትርስዕ ኣንፈትካ ትስሕት ኣክቹዋሊ ንመን ከማን እንድሕር ጎሪሕካ ከማን ድሮ ህግደፍ እንድሕር ኣስሊኹሎም ኣሎ ኣብ ውሽጦም ንበል እሞ እቲ ዘይተዓደነ ገንዘብ ክመፅእ ምስ ጀመረ ነቲ ምንቅስቃስ ከህርምዎን ሒዞሞ ህልም ክብሉ ክእል እዮም ዝኣኸሎም ሒዞም ኣይበልናኩም ደውን ከብሎም ክእል እዩ ስለዚ ክጥንቀቁ የስ ዘይ ሃፍ ቱ ብለካ ኣለኹ እዚ ህግደፍ እዚ ኢዝ ሰራም እዩ ኣብቲ ከምዚታት ምስላኹን እንደይምስላኹን ቢኮዝ ገንዘብ ሓይሊ ኣለዎም ዌል ትሬይን ዝኾኑ ሰባት እውን ኣለዎም ፍሎት ዘላ 34 ዓመት ብዙሕ ኮርሳት ዝወሰደ እንተ ብዓዲ እንግሊዝ እንተ ብኣሜሪካ እንተ ብእስራኤል መዓት ተኣሽሙታት እዩ ዘሎ ቦዝ ወያነ ህግደፍ ዋላ ይህወ ደግሲ እዚ ዓይነት ዕድላት ዝረኸቡ ካድረታት ኣብቲ ኤርያቲ ኣሰልጢኖም እዮም ስለዚ ሕጂ እዚኦም ድሮ በቲ ዩቲብ ሰሪሖም ዘእተወዞም ኣክቲቪስት ዝበሃሉ ስኒ ገና ገንዘብ ናይዘን መንግስታት እዚኦም ከይጨነዎም ከሎ ብዩቲብ ጥራሕ ዝኣከብዎ ገንዘብ እሳቶም ዘለዎን ገዛን እሳቶም ዘለዎን መካይንቲ ድሮ
ተቃላሳይ ደኣ ኢልዎም እኳ ሓደ ሰብኣይ ኣብኡ ባይዘወን اوكي ኣብታ ኣኼባ ኢልዎም ክትቃለሱ ትደልዩ ኣለኹም ናይ ብሓቂ ለውጢ እወ ገዛኹምን ሸይጥኩም ማካይንኩም ሽጡን ኣይንብለኩምን ኢና ኢልዎም ግን እቲ ኣብ ፓስፖርትኩም ደርቢኹማ ሙፁብ ዝክትጋደሉ ኢልዎም اوه يا سمعي الله I ሶ didn't hear you. You're right. እቲ ስክፍታታት እዩ ዘሪኤካ ዘሎ እዚ እቲ ህዝቢ ድሮ ይስከፍ ኣሎ እታ ቀንዲ ግን ክነግረካ ካብቶም ናይ ኣዲስ ኣበባ ወደብቲ መንእሰይ ሃይላይት ካብኣ ዝወሰድኳ ኣገዳሲት ነጥብላ እዚ መንእሰይ እንታይ ኢልዎም እዚ እዋን እዚ ንሕና ክልተ ዝብል ሕሴፍ ኢና ሒዝና ዘለና ኢልዎም እቲ ሓደ ንፀላእትና ንቀትለሉ እቲ ሓደ ሳይድ ናይቲ ሴፍ እቲ ሓደ ድማኒ ፀላኢና ብዝሰዓርናሉ ግዜ ዲክታተራት ከይንፈጥር ንዕኦም ንፀርገሉ ኢልካ እዚ ነቕሓት እዚ ንዓይ ዝመሰጠኒ ክነግረካ ኣብኡ እምበኣር ካብቲ ፕሮሚነንት ኮይኖም ካብ ዝዛረቡ ሲ እቶም ያንግ እቲ ወዲ 39 ወዲ 29 30 ከማን ኣይትብሎን ኢኻ በቲ ፊዚካል ኣፒራንስ ናቱ እዚ ዓይነት ንቕሓት ሒዞም እንድሕር ብጎስሉ ኣለዉ ግን ተስፋ ዘለዎም መንእሰያት እውን ኣብ ውሽጠን ኮን ዘለዉ የብርሃልካ ሶ ድሮ ነዛ ዘምፃኻያ ነጥቢ እትዮም ኣባላት ናይቲ መሪሕነት ናይ ኣዲስ ኣበባ ብርጌድ ንሓመዱ ኣጠንቂቖሞም እዮም ክልተ ብልሑ ሴፊና ሒዝና ዘለና እቲ ሓደ ፀላእትና ንስዕረሉ እቲ ሓደ ከዓኒ ንውሽጣዊ ሽግርና ንስዕረሉ ኢልዎም ብጣዕሚ ፅቡቕ ንፉዕ ወዲ ኣይውሽ እቲ ሽሙ ሒዘዮ ነይረ ብሽሙ ጠቂሰዮ ከማ እዚ ኣብዚ እዋን እዚ ኣብ ተፈላለየ ግዜ ኣብ መንግስቲ ዝረአ ስኽፍታታት ከም ዘሕድሩ ርኤካ እዩ ብመንግስቲ ሲ ቅድሚ ሕጂ ከም ንፈልጦ ስርዓት ኤርትራ ብዙሕ ኣይዛረቡን እዮም ደንበ ተቃውሞ ኣብ ሓፈሽኡ ብፍላይ ሕሉፍ ኣብ ሰዓት እዚ ኣብ ገለገለ ክትሪኦ ከለካ ብዛዕባ እቶም ኣብ ደንበ ተቃውሞ ብፍላይ ኣብ ጌርና ሓመዱ ዘለዎ ሰባት ጠቂሶም ኣብ ቴሌቭዥን ዝረብ ትሪኦ ትኾንካ ኢኻ ብዛዕባ ኣብ ኤርትራ ካብ ምንታይ ጀሚሩ እዛ ዓይነት እዚ ካብቲ ስርዓት ዋላሲ ቅድሚ ሕጂ ኣይገብርን እዩ ነይሩ ሕጂ I wonder ሓትት ኖ they making a difference than if actually they talking about ብዛዕባ መዛረቡ ተልዮም to extent ደንበ ተቃውሞ ብፍላይ ብርጌድ ንሓመዱ ንትንክፍ ኣለና ዝብል ኣተሓሳስባ እውን ኣሎ ካብ ምንታይ ተበጊሱ ስርዓት ከምኡ ገብር ኣሎ ኢልካ ትሓስብ ብጣዕሚ ፅብቕቲ ነጥቢ ልዕልካ ሕጂ እዚ ብርጌድ ንሓመዱ ኣብ ኢሮጳ ዝገበሮ ብፍላይ ኣብ ጊሰንን ኣብ ሸወደንን ስምራት ገዲፍሎም ከምዚ ተደፊሮም ኣይፈልጡን እዮም በዚ ኣገባቢ እዚ ከዓኒ ተቃውሞ ከም ዘሎ ኣብ ቅድሚ ዓለም ዘጋለፆም የለን ስለዚ ነዚ መንእሰይ እዚ ዘለዓዓለ ሓይሊ እንተ ብላክሜል ገይሮም እንተ ብገለ ገይሮም ዳውን ክገብርዎ ኣለዎም ምናልባት ካብቲ ሓደ ዘጠራጥረካ እቲ ስልኳ ኣብ ውሽጢ ዓዲ ይጅምር ይህሉ እሞ ዋላ ኣብቲ ዶባዶብ እዚኦም እኮ ከምዚኦም ኢልካ ከተህርሞም ትፍትን ማለት እዩ ስግዓት ፈጢሩሎም ከም ዘሎ የብርሃልካ ስግዓት ከም ዝፈጠረሎም ካልእ ምልክታት ውና ነንብበሎ ንሕና ማለት እዩ ንከታተሎ do you think ምእሳር ናይ ጆን ብላክ ናይ መንግስቲ ሆላንድ ዘበጎሰ መስለካ ህግደፍ ፅዒሩሉ እዩ ክነግረካ ኣነ ጥርጠራ ከማን ኣለኒ ዘይተዓደነ ገንዘብ ስለ ዘድልዮ ንለውየረስ ገለመለ ከውፅእ ንመላእ ኣባሉ ገንዘብ ከውፅእ እውን ዝተወከስዎ ኮይኑ ይስማዓኒ ቢኮዝ they can't afford እቲ ናይ ኣብ ከተምኡ እዚ ሃየር ዝገብርዎ ለውየር እዞም ናይ ጀርመን እኮ መስተንክር እዮም ሰሪሖም በዓልቲ ዓወት ካራ ትብሎ ዋላ እቲ መን ሽሙ ተኣሲሩ ዘሎ ኣብ እንዳ ባርቤሪ ሰብ ብካራ ክሃርን ገለ I forgot his name. Okay. So
ንጆን ብላክ ነዚኦም ሰለስተ መንእሰያት እዚኣቶም ነቲ መንእሰይ ዘለዓዓሉ እቲ መንእሰይ ድማ ንዕኦም ሰሚዑ ሆ ዝበለ ገለ በረድ ክዕውሉ ኣለዎም ሶ ሓደ እቲ ሚኒስ ኦፍ ናይ ፕሮፓጋንዳ ተጠቂሞምሉ ኣብ ውሽጢ ዓዲ ብኻልኣይ ሸነ መዝሚዞሞ ከዓ ነቲ ስዲ ዘረባታት ልጓም ዘይነበሮ ዘረባታት ዝኸይ ዝነበረ መዝሚዞም ከቃልዕዎ ከዓ ንጥቕሞም እዩ هو ናይ بس ብሓቂ ተቃወምቲ ይኮኑን እዚኣቶም ደይ ስድታት እዮም ፅልኢ ብሓደ ውራጃ ዘለዎም እዩ ወዘተ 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 ክብሉ ይጠቕሞም ኣሎ ኣብ ዲያስፖራ ግን ብዕቱብ እዮም ብሕጊ ክተሓሓዝዎም تعالى حتى نقرأ لي جنسي ما تيس كابا خرخبو سرعة إيرتراسي 3 4 3 عمد لسنة هي قليل سرعة يكونن يكونن زي ويف ودبات أتحساسبان بوليتيكان حد اللون كمان كم زعانت تجراي كيدن سجابناي من كلاس تصفات زنبرن ون عايز جو أمن كم يجي يروح سقوم كيلو بركسي تحطت مسألة تايو اوكي هاو سرعة إيرتراسي قليل سرعة يكونن عم تاكم زوبات رياض لها يا أخي اوكي أنت سكاب كندزي أو صحنا عاي كم تستاتهم دولو خبط حدا achievement تجبروا خوني أبي أتراوشتي تقاريش بقوم كزارب جميرو ولا كخابتي سرعة تفرد سرعة جلوسي زارب لمين سو كم انتهي تقول له حجزي وات اوكي اي ثينك مليتي قبر كوان انديت عمل سي اي ثينك من لا التايمينج اب قمت كيتخو التايمينج بلا كخلو سدي معراب اوروبا دي سرعتنا ايرترا ابزو نا يوكرين زوسدو مرغص اب غون راشا يمبالو هاغوا فطيرو برجين حمودو زغبرو مزت اساسيري እዩ ዘስጎኦ መንበሪ ንውልቁ ናይ ብርጌድ ንሓመዱ ተበግሶ ነይሩ ጥራሕ ተትኸውን ክንድዚ ኣይመስጎኦምን ሕጂ እቲ ታይምን ብፍላይ በዓል ኖርዌይ በዓል ዴንማርክ እዚአን ስዊድን ስካንዲኔቪያ ራሻ ፍሑኽ እንዳበለት ናብ እንት መፀለን ሞ ኣብ ጎኑ ራሻ ኣለኹ እንድሕር ትብል ኣለኻ ኾንካ ኣንጻርካ ተላዒለን ብሙልአን سكانين أفريقيا እዚ ይፍልሕወን እምበሪ ስማዕ ናይ መንሽሙ ሰላማዊ ሰልፊ እንደይበዝሕን ናይ ስዊዘርላንድ 16,000 መንእሰይ እንዲሁ ኮይሉ ኣብ ኒውዮርክ ዝገበርናዮ ሰላማዊ ሰልፊ እንደይበዝሕን እሳያስ ናብ ኣይሲሲ ይቅረብ ኢልና መን ሰሚዕና ሽዑ ንፅባሓይት እምበር ገለ ቦታ ሂቦሞ ኣብ ዩኤን ምሽ ክሰምዑና ዋላ ሕጂ ስረአዮ እንዶ ولا حد ولا بلاكاسي ضحك ولا ركا اتمي من اسي كمزيلو من لعالو كوشن كغبرو كسغوم زيت الريفيو اوكي زيت الريفيو دحر نتي بوحدو نتي غايلان سيميناراتن كقصل ور ما خدريمي ስለዚህ ማዕረ ሕጋዊ ነገር ክገብርዎ ዝደልዩ ናይ ፕሮፓጋንዳ ክውስኽሉ ኣይነው ቁሩብ ቺፕ ኮይኖም ኣብቲ ኣቀራርቦኦም ንጆን ብላክ ክገልፅ ኢሉ ዝመፀ ወስ ቺፕ ንዓይ ክነግረካ ካላ ኣፕሮች ክመርፅ ነይርዎ ትወዲ ኖ እቲ ዩዥሊ ቅድሚ ሕጂ እቲ ዝነበሮም ባህርያት ኣይዛረቡን እዮም ኣይኮነን ዋላ ውድብ ተቃወምቲ ነይሮም ዋላ ጀብሃ ዋላ ተጋድሎ ሓርነት ኤርትራ ናይ ኤግዚስተንስ ከማን ኣብቲ ብፍላይ ተቀደም ኣውታት ምኩራት ነይሮም እየ ትፈልጥ ኣነ ሪኮግናይዝ ንክገብሩ ንዝኾነ እዚ ኩነታት ናይ ትግራይ ናይ ሕወሓት እዚ ግዜያዊ መንግስቲ ናይ ትግራይ ዘሎ ናበይ ይኸይድ ኢልካ ትሓስብ ብኸመይ ክሪኦ እዚ ናይ ብርጌድ ንሓመዶ ብሰዓት እዚ ንምንታይ እንታይ ትብል ስኻ ሓደ እቲ ኣብ መንጎኦም ዘሎ በቲ ስኻ ከምዚ ከማና ትሪኦ ዘለካ ዳርጋ أو حد تمثل على لو تسفتات الدحدري ولا خاول وتزلوا كابت حزب تجري لو زلوا صاحي كابت مكروه تايتري تمثل وا زيناي وياني أكلت ممقالو اتجزاوي منجست دماني جيتاچو ردا بفلاي مس بعال صارقان مس بعال هو مس بعال صارقان
ምስቶም ቅድሚ ሕጂ ብወያነ ተበዲልና ኢና ዝብሉ ጀነራላት ተሰጊጎም ዝነበሩ በትን ኮይኑ ንወያኔ ከንበርክኻ ደሊ ኣሎ ወያነ ድማ ሱር ዝሰደደ ውድብ እዩ ኣብቲ ህዝቢ ኣርእዎም ከዓኒ ብድምፂ ማለት እዩ እቲ ካብ ኢትዮጵያ ባእሲ ዘእተዎም ንኢትዮጵያ ሲ እቲ ኢሌክሽን ምግባሮም እዩ ኣብቲ ኢሌክሽን እቲ ከዓ ርእይዎ እዩ ወያኔ ሳፖርት ናይ ህዝቢ ዘለዎ እጂ በዓል ጌታቸው ረዳ ግን ነዚኣ ናይ ፕሪቶሪያ ተጠቂሞም ቶታሊ ንወያኔ ዘንበርክኽሉ ነገር ደልዮም ወያኔ ድማ ዘርእዝነ ወይ ብቀሊሉ ክኸደሎም ሕጂ እቲ ምርጫ ኣክቹዋሊ ሕጂ ተሪፉ ዘሎ ወይ ጌታቸው ረዳ ሪዛይን ገብር ፒስፉሊ ኣብ ህልኽ ኣብ ውግእ ከየእተዎ ነቲ ህዝቢ ሓሌት ናይ መንእሰይን ናይ ህዝቢ እንተለዎ ይገድፋ ኖ እንተኢሉ እቲ ሚሊታሪ ኣብ ጎኒ ወያነ ጠጠው ኢሉ ኣሎ ሕጂ መብዛሕትኡ እቲ ህዝቢ ኣብ ጎኒ ወያነ ጠጠው ኢሉ ኣሎ ዓይኖ ሰላማዊ ሰልፊ ነይሩ መቐለ ብክልቲኡ ሰላማዊ ሰልፊ ነይሩ በቲ ጌታቸውን በቲ ከዓ እወ እዚኢታት ሕጂ ከም ዝቀመም ንሕሰቦ እሞ እቲ ወሳኒ ጉዳያት ግን ኩሉ ሻብ እንታይ ድና ንብል ፖለቲካ ኣብ ሳምሶናይት እያ ትኽሸን ዝተኸሸነ ነገር ኣሎ ወያኔ ስለውሊ ንዕኡ ብሓይሊ ዲ ብዘይ ሓይሊ ዘልግስሉ ስታትስ በፂሖም ኣለዉ እሱ ቁንጣሮ ሒዙ ክዋጋእ ኣይ ዶንት ቲንክ ሶ ዝዋጋእ እምበይሲ ዘርሓካ እቲ ወያኔ ገለ ኣካል ናይ ወያኔ ምስ መንግስቲ ኤርትራ ይራኸብ ስለ ዘሎ እንታይ ውዕላት ገይሩ ኣሎ እዚ ንዓወ ወያኔ ኣብ እንዳስገኦ ስለ ዝኸይድ ኣቢ ኣብ ምምቕቓሎም ንዕኦም ክኸስብ ክብል አንካልኩሌትድ ዝኾነ ውሳኔ ንኸይወስዱ የብለካ የስጋኣካ ቁሩብ እፍ ክልቲኦም ስፔሻሊ ግን ክነግረካ ሕጂታ ጉዳይ ኣብ ኢድ ጌታቸው ረዳ ኣላ እያ ዝብል ኣነ the ball is in his field ንህዝቢ ትግራይ ኣብ ውግእ ዲ ከእትዎ ዋላ ኦኬ ኣነ ምስ ወያኔን ምስ ኣብይን ተማሳሲ ኒውትራሊቲ ሒዙ ይኸይድ የለን ንወያነ ስዒርካ መተካእታ ምንዳይ ገፁ ክኸይድ ኣይክእልን እዩ ሓይሊ ኣለዎ ህዝቢ ኣለዎ ደጋፍ ኣለዎ ንምንታይ ድና ንህግደፍ ስጋ ሕጂ ዘየንበርከኽናያ ዘለና እንተፈሪሑ ዲ እንተ ካይፈርሐ ሰብ ምዕሳል ስለ ዝኣበየና እኳ ንህዝቢ ትግራይ ክኸስቦ ተደይኪ ኢሉ ህዝቢ ትግራይ ወፂኡ ክሕግዞ ተደይኪ ኢሉ ዋይልቲኦም ከዓ ማዕሪኡ ልዕሊኡ ተደይ ኮይኑ ከማን ደገፍ ናይ ህዝቢ ኣለዎም ልቢ የዕብዮም ትግራይ ንህዝቦም ዳግማይ ከየድመዩ ፒስፉሊ ምክንያቱ ሕጂ ስስ ሓደ ሰብ ናይ ኣባልና ብኦም ይመፅዩ ብሕዋሕት ይመፅዩ ድሕሪ ሕዋሕት ብማጆሪቲ ድምፂ ኣይተድልየኒ ክትከኣካየድ ተይልዎ የልግስ ዋይ ውድ ሂ ልስን ቶ ኣቢ ነቲ ፓርቱ to be fairness ግን እቲ ሚሊታሪ ኣብ ትሕቲ ውድብ ክኸውን ኣለዎ ኢልካ ትሓስብ እስኻ እዩ ድዩ ነይሩ እንድዩ ካብ መዓስከ ዘይነበረ ትኽክል ግን ኣይትኽክልን ሓድሽ ነገር የለን ትኽክል ግን ኣይትኽክልን ነይሩ እንድዩ እቶም ጀነራላት ሕዋሕት እንድዮም the only people እቶም ሓደሽቲ ኣብዚ ውግእ ናይ ኢትዮጵያ ናይ ኣብን ናይ ወያኔን ውግእ ኣብ ጡረታ ድዮም ዝነበሩ ተሰጊጎም ድዮም ዝነበሩ ህዝብና እንዳተሃረመ ስቃይ ንብልና ኢሎም ስለ ዝተፀንበርዎ እምበር እቲ ሚሊታሪ ብሙሉእ እኮ ማይናስ ፃድቃንን ዋላ ወረደን ካልኦት ኮ ኣባላት ናይቲ ውድብ እዮም ኣባላት ባይቶ እዮም ወረ ገሊኦም ስለዚ ሕጂ ሓደ መዓልቲ እቲ ሰራዊት ነፃ ኮይኑ ይፈልጥን እዩ ክሰርሕዎ እንድሕር ደልዮም ነፃ ተኮይኑ ግን ትግራይ ከም ሓድሽ ኮንስቲቱሽን ክትሃንፅ ኣለዋ ዘን ነቲ ኮንስቲቱሽን ተማእዛዚ ኸውን እሞ ደንበ ተቃውሞ ሕጂ ብፍላይ ብርጌርና ሓመዱ ዱ ቲንክ ኣብ ትግራይ ዝኾነ ዓይነት ርክብ ክህልዎ ኢልካ ትሓስብ ምስ ዘሎ ርክባት ምስ ስርዓት ኤርትራ
نو نو برجن حمدو اوريدي مريص ام انديم حجنا ابي اوكي سو انت ايام كنت قوموا زخولو دحر مريت تግራይ كاتو دليوم بفدرال سممعين كودو فدرال كاتو كووتو كفقدلهم يو ان نتي ناي كللات حق خاني سو اوفر رايد يقبري هو ግን ኣብዚ ሕጂ ብድሕር ህዝቢ ትግራይ በዚ ዝኾነ ዓይነት ክስታይን ደልና ተይሎ ህዝቢ وقع ትግራይ يدلينا نيو اي تقرب لنا تيلو يخلكلهم هو ኦኬ well I يخلكلهم think I think ዓሚምና ኢና ኣቶ ማዓሾ هو ሓቂ I think ተረፈኒ የብለይን ድሕር ዝኾነ ዓይነት ተለይካ ስኻ I will give you a chance يا بس نمزازمي زخون እዚ ደንብ ተቃውሞ ብፍላይ እቲ መንእሰይ ብዙሕ ናይ ኣሜሪካ ሰባት ምሁራት ኣባላት ባይቶ ኣባላት ሴኔት ገለመለ ተዛሪቦም ኢሉ ከምዚ ሳፖርት ዘለዎ ገይሩ ዝርኢ መንእሰይ ከይህሉ ኣነ ነዞም ውልቀ ሰባት ወፂኦም ዝዛረቡ ኣብ ናህና ሜዳታት ካብቲ ሲስተም ወፂኡ ካይሪኦም these people are part of the American system ኣሜሪካ ከዓ ኣስፋሕፋሒ እዩ ነቲ ኣስፋሕፋሒ ባህርያት ናይ ኣሜሪካ ከይትርስዖ እንታ መንእሰይ ልዕሊ ብኻ ልዕሊ ህዝቢ ኤርትራ ልዕሊ መንእሰይ ኤርትራ ንኤርትራ ዝሓልየላ ዝኾነ ወፃእተኛ የለን ነቲ ኣስፋሕፋሒ ባህርያቶም ትሪኦ ኣለኻ ንህዝቢ ፓለስታይን ከም ዒባ ሓግሒጎም ንኢጅፕትን ንኦርዶን ክሰድዎ እዮም ዝሓስቡ ዘለዉ ነዚ ዝገብር ሓይሊ ኣለልዮ ፅቡቅ ጌርካ ዓሻ ዝተኸሎ ለባም ዘይነቕሎ ነገር ከይትገብር ኣብ መወዳእታኣ ግን ሃይላይት ክገብረላ ዝደሊ ዝኾነ ይኹን ኤርትራዊ ውድብ ምንቅስቃስ ኢንክሉድን እዚ ወለዶ እዚ ምስ ዝኾነ ኣብ ፅልኢ ኤርትራዊ ሃገራውነት ምስ ዝሰርሑ ውድባት ኮይኑ ዝኾነ ይኹን ዝምድና ካይገብር ምክንያቱ ንኤርትራ ዳግማይ ዘድምያ ዳግማይ ዘግዛኣ ጥራሕ ይሱ ይቐኒየለን ቴንክ ዩ ብጣዕሚ የመስግነካ ተምዓሾ